አንደበቲ መማሃርቱ ነበር ካብ ዜሬ አመታት ስለዘሐለፈ ኣብ ፌስቡክ ና እንዳደለ ኮሎ አጋጣሚ ናብዚ ሓሰው ሰብ ናይ ፍሬንድስ ሪኮስ ዝለኣኸ ኮይኑን እዳጋ ከም ጽንሓካ ከም ዝበሃል ዝተለኣኸላ ጓለ ጊዜ ካየትፈአት ስለስተቀበለቶ መንክብ ዝብል መልእክት ዝመጾ መንሙ ክብላዩ ስቂሉ ሸለል ክጋብዛ ሓሲቡ እኳ እንተነበረ የግዳስ ካልእስ ይትረፍ በጌጋይ የቅሬታ ክብላለኒ ስለዝበለ በጌጋይ ዝብል መልእክቲ ምስ ሰደደላ ጸገም የለን ሰብ አበይ ረክቦ ስለዚህ በሃል አናውን ዝፈልጣካ መስሊ ተቀላጢፈ ተቀቢለካ እምበር በከምዘታት ረብሪበ ስለዝኾንኩ ብዝኾነ ላስተላለየቶም ሃራይ ጽቡቕ ኢላ ኢልዋውን ዘረባ ከይወሰኸ ነታ ዝደለያ ዝነበረ ጓል ምድላዩ ቀጸለ ሰለስተ ሰሙን ምስ ሓለፈ ግና ከመይ ጽቡቕ ወዲ ዝብል ካብታ ሓንደበት ዝተላለየ ሰመጾ ሰላሚ ኢልዋ ብዙሕ ከይተገደሰ ሰእኳ እንተበለ ከምዛ ዘርኤካ ዘለኹ ብሰብ ትግደስ ኣይትመስልኒኻ ምስ በለቶም ዘይምግዳስ ዘይኮነ ጽሒፈልኪ ኣይጽሓፍኩ ትርጉም ዘሎ ኮይኑ ስለዚ ተሰምዓኒ ድሓር ከዓ በጌጋ የተላለይክ መስለኒ ስለዚ በካልእ ካይትረድእ እዩ ተገዲሰክ ገለካ ይመስለኪ እንተ ደለኺ ብሎ ግበርኒ ምስ በላ እቲ ኣዘራርብኡ እንተሕርኣኳ ንመጀመርታ ጊዜ ወዲ ከምዚ ልይዛረባ ስለዝነበረ ካይጽሓፈላውን ንክንደዚ ጊዜ ምጽንሑ ካየገረም ኣይተረፈን እምበርከ በዓሎም ጥራሕ ዝተላለይዋ ልዕሊ 3,000 ኣወዳት ኣይሰሙን ሳለስቲ ጸበቕቲ ፈቲናኪ ገለመለ ስለዝብልዋ ናይን ዳመን ጽጋይ ከም ምባል ኣይረፈትን እቲ ኣብ ፕሮፋይላ ዘሎ ስእሊ ካብ ምሕር ምጽባቑ ዝተለዓለ እምበርከ ሰብ ደይ ዘብል ኮይኑ ግና ነገር ፌስቡክ መቼም ዝጠፍኦ ሰብ የለን ዋላ እኳ ጽብቕቲ እንተኾነት ሳላ መቀናበሪ እንታይ ከይስኣን ኣሰርተ እስፊ ጽብቕቲ ገይርዋዩ በጣም ኢኻ ትመስል ምስ በለቶ ግዲ ብጥርምና በግብሪ ከሪኣ ደልዩ ርእይዋ ስቕበለ ኣብ ሕይወታ ዘጽልኣን ዘአብዳ ነገር እንተሎ መልእክቲ ርእይዎ ስቕ ዝብል ሰብ እዩ እምበርከ መብዛሕትኦም ኣወዳት ክትጽሕፈሎ ምስ ብርሃን ፍጥነት ተቀዳዲሞም ስለዝምልሱላ ወልፊ ኮይንዋ እዩ ምሽ ሓንቲ ደቂቕ ካሊት ምስ ትድንጊ ጸርጸርያ ትብል ካይመለሰላ ሰዓት ምስ ገበረ ኣተሓወይ ክንደይ ፍሬንድስ ኣብ ፌስቡክ ከም ዘሎ ትፈልጥ ዲኻ ከቲትካኒ ማለት ኢላ ምስ ሰደደትሉ መሊሱ ርእይዎ ስቕ በለሞ ብሎክ ደሞ ሓደ ኣፊቱ ክሕባ ነዛ ነብሳ ከመይ ትሪኣ እንዳበለ ንኣ ምምላስ ገዲፉ ንመጀመርታ ጊዜ ኣብ ፕሮፋይላ ኣትዩ ስእልታታ ኣይትበለ ዘሎ ገላቢጡ ምስ ረኣየ እዛ ጓል ደኣ ሓቃ እንድያ ፎቶኣ ኣብ ዝለጠፈትሉ ክንደዚ ሰብ ኮመንት ዝጽሕፈላ እንተኾይኑ ልብታት ጥራሕ ዝህዋ እንተኾይኖም ደኣ ዝለመደቱ ስለዝሰኣነት እያ ሕጂ እንደ ዳግርም ተወሳኺ ስራሕ ዝረኸብኩ ከጸልላየ እንዳበለ ስምዕኒ እንዶ ፕሮፋይል ክገለ ክርኢ እንዲ ጸንሒ ሓቀኛ እንተኾንኪ ብዘይ ሜካፕ ኤዲት ምግባር ገለ ደኣ ዘይትልጥፊ ምስ ጸሓፈላ ጓለ ጨርቃ ከደርቢ ስለዝደሌት እዋ ናይ እንዳመን ደፋር ኢኻ ኢላ ምስ መለሰትሉ ሕጂውን ርእይዎ ስቕበለ ጓል ክምልሰለይ ኢላ እንተ ተጸበይት እኳ ንሱስ ድሮ ረሲእዋ ናብ ጉዳዩ ከይዱ ዝነበረ ድሕሪ ሰዓታት ናብ መሴንጀር ምስ ተመልሰ ግዳ ስማ ብህይወት ዘጽልዓን ነገር እንታይ ምዃኑ ትፈልጥ ዲኻ ዝሰደርኮ መልእክቲ ርእይዎ ስቕ ዝብል ሰብ እዩ ተገዲሰ ስለ ዝጸሓፍካ ዝፈተኻ ከይመስለካ ብሎክ ሒበካ ዝብል ምስ ኣንበበ በቀደሙስ መን ጸሓፈለይ ልክ ድዩ እንዳበለ ብሎክ እንተ ትሕብነ ደኣ ክንደይ እኳ ደስ ምበለኒ መተገላጉ ከማን ምስ መለሰላ ንሓያል ሓያል ኣለዎ ከም ዝበሃል ኣብ በደበደ እትወላ እምበርከ ደስ ክብላ ትምልሰሎም ደስ ክብላ ከኣሸላል ትጋብዞም ስለ ዝኾነት ናኢዳ ዝረኸበት እያ ትመስል ኣታ መን ምዃነይ ስለዚ ፍለጥካ ኮይ ክድውለልካ ዶ ምስ በለቶ ሕጂ እኳ መሲ ምስ ሰበይቲ ዘለኹ ከይተበኣስን መቼም ንዝተመርኣወ ሰብኣይ መጽሓፍ ትርጉም ዘለዎ ኣይመስለኒ ምስ በላ ኮነ ኢሉ እምበር ምስ ሰበይቲ ኣርክ ከማነ ይብሉን ተመራሪኻ ዲኻ እንታይ ደኣ ሲንግል ዝብል ዘሎ ኣብቲ ፕሮፋይልካ ምስ መለሰትሉ ክጻወተኪ ጓሌ
ክትዝውለይ እንተ ኮንኪ ንግሆ ካብ ድቃስኪ ምስ ተበራበርኪ እሞ ከዓ ብቪድዮ ክኾን ኣሎ ብድሕሪኡ ጽቡቕ ጌርና ከነዕልል ንኽእል ኢና ሕጂ ግዳ ከገድፈኪ ከምዛ ዝርአኪ ዘለኹ ኣብ ፌስቡክ ስራሕ ዝተቆፀርኪ ክትመስሊ ዝብል መልእክቲ ምስ ተደልላ እዋ ኢልካ ደሓንበል እንተ ጽሒፈልካ ክትርኤኒኻ ናይ ሕርቃን መልእክቲ ደልያ ሃዊሳ ምስ ለኣኸትሉ መሕደርኪ ትኾንያ እንዳበለ ደሓን ሕደር ኢልዋ ውራይ ድቃሱ ገበረ ክኣጋ ወጋሕታ ከባቢ ሰዓት 6 ግና መሴንጀር ድምፂ ምስ ኣስምዐት ኣላርም ስለ ዝመስሎ ዝኣመላውን ስለ ዝቀልጠፈቶ እንዳንፀርፀረ ናብ ሞባይሉ ምስ ጠመተ ህልሚ ግዲ ኮይኑ ተራእይዎ መሊሱካ ክድቅስ ሓሲቡ እንተነበረ ተመሊሱ ግና ግልጽ ኢሉ ምስ ጠመተ ንሳ ኮይና ስለ ዝጸንሐቶ ዋ አንታ ዘጓለ ናይ ባሓቃ እምበር ጌራቶ እንታይ ወሪድዋ ገለ ክልተ ሸውዓተ ማጨረት የድልያሉ መስለኒ እንዳበለ ወዲኣ ክሳብ ተዕፀስቕ ኢሉ ድሕሪ ምጽናሕ መሊሱ ምስ ደወለላ ይህ እንታይ ደኣ በዚ ደዊልካ ቪድዮ ዶ ገለ ምሽት ኔርካ ምስ በለቶ ሕጂ ኣሚነልኪ ብነፍስኺ ትተኣመኒኺ ማለት እኮ እዩ ግና ከም ዝርኢክ ዘለኹ ህልኸኛ ኸይ ትመስሊ ምሽ ኣሽሓት ሰዓብቲ ኣለኹ ንኣይ እንታይ ግበር ትብልንለኺ ምስ በላ የግዳስ ዋላ እኳ ኣሽሓት ሰዓብቲ እንተሓለዋ ከምዚ ዋላ ብመጽናዕቲ ዝተረጋገጸ እቶም ዝበዝሑ ፍሉጣት ሰባት ኣብ ፈቐዶ ላይፍ ኣዲዩ ኣብ ገለ ኣነ ዝበለ ውልቃዊ ህይወቶም ከርእዩ ይጸንሕሞ ኮይኑ ግና ካብታ ናብ ነፍሶም ዝተመለሱላ ዳየቕ ብጽሙዋ ናፍቆት ሰብ ዝብልዑ ንሳቶም እዮም ብደገ ንዝሪኦም ግና ናይዚኦም ህይወት ደስ ከብለካ ብኻ ከምኦም ኮይና ገለ ይብሉ ኮይኑ ግና ንሳቶም ሲ ነቲ ህይወት ኣሸኳይዶ ንባዕሎም ንጻላኣይ ከማነ ኣይመነዩን ንሳውን ከምኡዶ ትኾን እንዳበለዩ ሓቲትዋ ናታ መልስ ግና በንጻሩ ዝነበረ መብዛሕትኦም ብኣካል ትኹን ብከምዚ ትላለዮም ሰባት ጥር ኢሎም ፈቲናኪ ኣፍቂርናኪ ስለ ዝብልዋ ከምዚ ገይሩ ገጽ ዝከልኣ ሰብ ናይ መጀመርታ ሰብ ንሱ ስለ ዝኾነን በቲ ሓደ ከዓ ዝብዳሕ ሰብ ትደልን ስለ ዝነበረት ህለ ከም ዝሓዛ ምስ ነገረቶ እሞ ሕጂ እንታይ ግበር ኢኻ ትብልኒ ዘለኺ ምስ በላ በቃ ካልእስ እንተተረፈ መሓዛይ ትኸውን ምስ በለቶ መሓዙ ትብል ክንዲ ደኣ ኣነ መሓዛ ዝኸውን ምስ በላ ኣንታ ሕሙም ዲኻ ናይ ካልእ እንታይ ኣትወካ ድሓር ከዓ ህለኸይ ምስ ገደፈኒ ሸተት ኢልካ ክትከይድ ኢኻ ዘይ ክሳብ ዝወፃለዩ ምስ በለቶ ሃራይ ንኽወፃልኪ ክንደይ ግዜ ዘለኪ ምስ በላ ወርሓበ ንሽኡ ብዘይ ቢጫ ካርድ ቀያሕ ክህበከ ሽኡ ኣይፈልጠካ ይትፈልጠኒ በዚኣ ተሰማዲኻ ምስ በለቶ ሕጅስ ናይ ባሓቂ ገለ ሕክምና የድላዩ ጽልልቲ ደኣ ከይትከውን እንዳበለ ምስ ነፍሱ ሃራይ ክርኢና ንሕጂ ግና ቻው ኢሉ ቴሌፎኑ ዓፀወ ንክልተ ሰሙም መልኣታ ኣብ ጸሓፈትሉ እንዳመለሰላ ኣብ ዝደወለትሉ እንዳልዓላ ምስ ገበረ ዋላካ ብካልእ ዓይኒ ኣይጠምታ ደኣ እምበር መጽላኣስ ኣይጸልኣን ህልፊ ካልእ ሰብ ንኡ ትግደሰሉ ከም ዘለዋ ኣይሰሓቱን እምበርከ ኣብ መንጎ ዕላሎም 100 መልእክትታት ይኣተዋ ከም ዝነበረ ስለ ዝተብሃለ እቲ ምንታይሲ ዘይትግደሰሉ እንተትኸውን ነይራ ንንዝኣተዋ ክትምለስ ኣቓለውኣ ስለ ዝስራቕ ዝሰምዐቶ ዘይብላ እወሓቃ ጥራሕ ክትብሎ ተኸኽ መበለቱ ነይራ በሊ ንክወፃልኪ 4 መዓልታት ተረፈና ክለዋ ተስፋ ገብር ክወፃልኪ ምስ በላ ደዊሉ ምሽዶ ኣጆ ሓብሎካ ክትወስዲኻ ኣይትሰከፍ ድሓር ግና ዝረኣይ ንብራሕ ገለ ከይትብል ምስ በለቶ ተደልየ ሞ ይዝንጋእክን ግዳ ሓቂ ንግዚኡ ክናፈቀክ እንዴ የግዳስ ምናልባት ኣጋጣሚ ከም መዕለሊ የልዕለኪ ይኸውን እምበር ክርስኣኪ ምስ በላ ኣታ ግናይ በቃ ሓደ ኣፊቱ ምስ በለቶ እወ እንታይ ደኣ ግና ሓንቲ ነገር እንዶ ክነግረኪ ምስ በላ ይከኣል እዩ ስለ ዝበለቶ ጽባቐኺ ብደገ ጥራሕ ዘይኮነ እንኮላይ ኣብ ውሽጢኺ ዘሎ ስለዚ እዚ 100 ዝድውለልኪ ደውለት እሰዱልኪ መልእክታት ገዲፍኪ እንተኺ ኢልኪ ሓደ ንኣይኮነን ዝበልኪ ሰብ ሒዝኪ ህይወትኪ ምርኺ እምበርከ ነቲ ድሌታትኪ ብግቡእ ከይተለሊ ይሓውስልኪ ስለ ዘለዉ ምስ በላ ህይወታ ንድሕሪት ተመሊሳ ክትፈተሽ ድሕሪ ምጽናሕ ናይ ባሓቂ በለትሞ ምስ ነብሳ ክነግረካ እንዶ ግዳ
أبي هات نبر زيت نقرني مسبلته عمارسي زنبر زلخو ماشي مهجي أجا مفل ناس لزخونا زلي كامسلني مسبلة أتا نسحس فليها بل فوت خاصة مسبلته أي سدلكني طرح كم زخري أب حنقولكي حازني هذا معلتي بأكا نراح نخونا نهج جنا تشايلو تليفون عتصوم ولا كرم هجي أبي كم زقمت حيتاكوا أنت نبرت كنقرا جناي كألن أبت بروفايلون انترفع هذا فوتو كال أول حدا أبي كم زلو أنفت كهباز نجار كترعي كألتن كوينون زيادة نكتفلتو تعرضتكوا أنت كايدت كسلتاي كألن أتن 4 معلتات مس أخلاقه نيبحق أريون كفلالي ورس أنتاي زي تملس حتى كوينو كتحساس وجمرة بلي لوم أنتي نمود أثم ألتنا شاو دمو كنبحال مس بلا دويلو تسأليل كدها كدوي نجر أبي كم زلها نجرني دحرك أبي خي زلخي قلم الليل كعيد حتى ندحك على حد حتى مس بلتو أبي أوروبا خمسة لخي سلزي حتكون أنت مو كحتكي بزخنا تبلي أنت زي بالكي جنا أبي حوتكي تصبق زبالك أمكي أزي خي تفتوي سبيخي فتقارب قالوا يحلو خي مس بلا هو نبي بحرها أنت زي كم زوازا كفليني تتصودها زلها مس بلتو أنت كتصودها نبي حقي كتفتوني جميل كده خدعة كندزي شغال قال تبلي مس بلا ملسي نبران تفتوو أي تفتوو والحد أفلت إبلان كوينو جنا نسوك تقلل كلا نحاقوس منفس يسمى أقلا مفتوسي أي مثلا مسبلتو كابس أقتبل إلى تصبو أنا خاسي أي سمون سالستي قريمونو كيسانيهو بزخوانا نعيكا تصبو أيت من لين ندخي أنت هو قدامي نقر نمتينا ممكن الفلالة كان فريندس أنت تسانحنا أنت اللو مسبلتو مهلا دا ولا حدا يبلون كوينو جنا اندا بلا كله تليفونا تشارج سلازود اتعصت بتعمي سلازحرقت كلا انتي مقات ودي እዚ ሰብ ጽሉሊ በአብሉ ጥራሕ ከይጠፍ እንዳበለት ካብታ ክትጓዓዘላ ዝነበረት ባቡር ወሪዳ ንገዝኣ ክትከይድ እንዳበለት ከላ አይኒ ወላስ እንዳበለት ደጋጊማ የአይንታ ሐሲያ ንቅርሚኣ እንተ ጠመተት እኳ ዝቅየር ነገር ስለዚ ረአየት ናፍቲ ባቡር ከህዝ ደው ኢሉ ዝነበረ ወዲ ብጉያ በመካደ በዚህ ልባ ከይዳ ተጠምጠመቱ ወደግና በአግሩ መስኢሉ ከሐቆፈ ዳህር ምጽናህ ዋ دحان خدعة كان محجي نفالدينا زحافتي مسبلا زربا سلستفعا هاغوسا كتقوات صرون سلازي كالت بات حدا خا اتي اغاط اميتات سلازغرما افا حتيما طرح فامت امات حليفا كتزربا يتسمعتن ودغدا سلستسكفه يمان صغامو قله دهر مبال انتي دا نفالدينا مليسو مسحاتتا يلاغ زلو سلاز مسلا انت كويني وا قرب از كله كم زي الناس قال انت ترفت صبو غيرو السلام زيبلن اندابلت مس نفسا امبار ابز عدي كلها منغر ابي خانيس قنخا اي امنني بحق باكل تراخمنا مسبلتو غانز كون ودي انت تزلا كمبال حليفو دنغرغر سلازبلو كزراي تسمعن نازي زستوحلت قال اي فلتكني طرح كيتبلني مسبلتو وانس كما يزبل ابينا نفالتك مسبلا ماشي لاغصخا ايودعن اندي ازدا هون كنسخا اندابلت نا فيسبوك انداخدت كلا بابور سلازمصات كخير سلازنبرو يقريتاچاو إلوا بدوا غديفوا نابتا بابور زبله قال بزي لبا نغز دحر مكاد شارج شوات ميتايت مس حازت لا تقلات إفا نام مسنجرو مس دولت هيدا صبو كيتمنخ لي تليفون كتعاصي إذا معلتي كسابتو دأمبر بلوك مغبر خنيره مس بلا مسمو يسنحلكا أبي حاج زلخا مس بلتو عب صراح كم زلو مس نغرا هو إذا بروفايل زلو نسخة هكا مس بلتو أنا يكون حاويو مس بلا نم أمانو سلستس أجمعت دجاجي ماقا أنت توكساتو أول حوي وسلز بلا
أنت كن كذا زي نجار كانك سحجي مس بلتو زي حتى كنا دعمو كميلة كنجاركي أنت ده كنكي مس بلا زيقات أما نجار بزرزر مس حبرتو نسون عند تجرمه نحاو تمر أو عند بلو يربشو سلز نبرو بقسمة حد حسب أبحانقول زمتهم بلير إخلاقي صبغت فترات كسحجي مسعزي كونكي تقلل نيركي مسحوي كمالتهم سلازي كاوين العلي نحاوي كتفلتي بقى أفكاري كاب زي بالكي حاوي يكونك إلون سلاز عمن نسوم عرفنا حيوتكي أنت تزازمي أنت يمسلكي مسحاتتا قال سلازي توحت الله فتسيما كو أيكون أنت بلتو نسون كم سبعيو زعلا زلو انبر بكال عيني سلازي تقمتا كوينون كابتي إلالاتان كال أنت بقيسو أيتقدعون إلو سلاز حاسبه مسحاو كتقرارب على وعبزبل مدام نبتاز بتصحى دهر كان داي وراد دايون مسحاو كم تلال قبرمو شتت إلوات يا قداس سلستي أو حدا نجر تسمامو مسحاو كرم زخونا نجر مقباروم نقل أوارح بكال أنا كتسنان أمو أنت تسمامو كتسلو أنت زيكوينو قنا لما أنت هزي زمتساخو نازي مسنيرو كم قدمكم حنا تسرعتو أبتحات تصحفو كم سابسكرايب زي قبركم رسيكم وندحر لكم نتحات ورديلكم ناي سابسكرايب ملكت أو قوة لايك زي حابكم لايك قبرو اندابلكو بكالة حستك سامراخب أعبزل لهم سلام كسانات أن أود أسالتو أندا تمنحو سسنايو